ዘለኹም። መደብኩም መደብ ምኽሪ ሞያውያን እዩ። ኣብዚ ናይ ሎሚ ሒዝናዮ ዘለና ዛዕባ ቃንጥሻ ከም መግቢ ዝብል ኣርእስቲ ክህልዎ እዩ። ቃንጥሻ እንታይ እዩ? እንታይ ጥቕምታት ኣለዎ? ከም መግብኻ ከመይ ጌርና ንሰርሖ? ዝብል ትሕዝቶ ናይ ሎሚ መደብ ምኽሪ ሞያውያን እዩ። ኣብዚ ርእስቲ እዚ መብርሂ ክትበና ኣብ ስቱድዮና ዓዲምናያ ዘለና ወይዘሮ ኣብርሀት ሃብተ ገርግሽ እያ። ወይዘሮ ኣብርሀት ብሞያ ሓረስታይ እያ። ወይዘሮ ኣብርሀት እንኳዕ ደሓን መጻኺ። ደሓን ጽናሕካ። ሕራይ፣ ከምዚ ክጠቕሶ ዝጸናሕኩ፣ ኣብዚ ናይ ሎሚ ሒዝናዮ ዘለና ቃንጥሻ ከም መግቢ ዝብል ኣርእስትና እዩ እሞ፣ ስለዚ ቃንጥሻ ወይ ማሽሩም እንታይ እዩ? እስኪ ሓፈሻዊ መግለጺ ክትብና ከም መእተዊ። ሕራይ፣ መጀመርያ ሚኒስትሪ ዜና ነቲ ብሚኒስትሪ ሕርሻ ንምትእትታዉ ቀጻሊ ጻዕርታት ክግበረሉ ዝጸንሐ ፍርያት ቃንጥሻ ከተላልዩ ብምሕላንኩም ከመስግነኩም ይደሊ። ሕጂ ቃንጥሻ እንታይ ማለት እዩ? ቃንጥሻ ከም መግብን ከም መድሃኒትን ከገልግል ዝኽእል ማክሮፋንጋስ እዩ። ከም ተኽሊ ኣብ ክንዲ ቆጽሊ፣ ዕምባባ፣ ጉንዲ ዝህልዎ ክፋላቱ ስፖር ወይ ከዓ ዘርኢ፣ ማሲልያ፣ ዕሲ፣ ፍሩታ ወይ ከዓ ፍሩት ቦዲ ተባሂሉ ክፋላቱ ይጥቀስ ማለት እዩ። ሕጂ ቃንጥሻ ወዲ ሰብ ኣብ ዓለም ከም መግቢ፣ ከም መድሃኒት ክጥቀመሉ ካብ ዝጅምር ነዊሕ ዘበናት እዩ ኣቑጺሩ። ኣብ ገሊኡ መጻሕፍቲ እውን ልዕሊ ሚልዮናት ዓመታት ከም ዘቑጸረ እዩ ዝንገረሉ። ልዕሊ 2300 ዝኣኽሉ ዓይነታት ቃንጥሻ ኸኣ ኣለዉና። ካብዚኦም እቶም 60 ብዘቤታውን ብዘመናዊ ኣገባብ ክፈርዩ በቒዖም ዘለዉ እዮም። ገለ ካብኦም ክጠቅስ እንድሕር ኮይነ ሕጂ ኦይስተር ማሽሩም፣ ሺታክ፣ ዋይት ባተን ማሽሩም፣ ብራውን ባተን ማሽሩም፣ ቮልቮሬላ ወዘተ እንዳተባህሉ ክጥቀሱ ይኽእሉ እዮም። እዚ ሕጂ ኣብ ሃገርና ከም መግቢ ክፈሪ በቒዑ ዘሎ ዓይነት ቃንጥሻ ኸኣ ኦይስተር ማሽሩም፣ ኦይስተር ቃንጥሻ ተባሂሉ ይጽዋዕ። ሕራይ፣ ጽቡቕ፣ ወይዘሮ ብርሀት፣ ማለት ቃንጥሻ ብኸመይ መንገድታት ወይ ኣገባባት እዩ ዝፈሪ? ማለት ኣብ በረኻ ድዩ ዝፈሪ፣ ኣብ ውሽጢ ቤት ወይ እውን ኣብ ናይ ሕርሻ ገጀና ድዩ? እስኪ እቲ ኣገባቡ ምናልባት ብሩህ ክኸውን። እወ፣ ቃንጥሻ ብክልተ መንገድታት ክፈሪ ይኽእል እዩ። እቲ ሓደ ኣብ መሮር፣ ኣብ በረኻ፣ ካብ ቀደም ኣትሒዙ ወዲ ሰብ ዝጥቀመሉ ዝነበረ እዩ። ሕጂ ኣብ ግዜ ክራማት እኹል ሙቐት፣ እኹል ራህዲ ኣብ ዝህልወሉ ግዜ፣ ኣብ ዝመሽመሹ ኣቑጽልቲ፣ ጉንዲ ወይ ከዓ ጒላ ብቐሊሉ ክበቁል ይኽእል እዩ። እዚ ኣብዚ ዝበቁል ቃንጥሻ ግን፣ እቲ ገሊኡ ዓይነት ቃንጥሻ ዝብላዕ ክኸውን ከሎ፣ እቶም ካልኦት ግን መርዛማት ክኾኑ ይኽእሉ እዮም። እዚኦም ሕጂ እቶም ናይ በረኻ እዮም። ሕጂ እቶም መርዛማት ዓይነት ቃንጥሻ ብቐሊሉ ኣዝዩ ድሙቕን ማራኺ ሕብሪ ስለ ዘለዎም ከተለልዮም ትኽእል ኢኻ። ንምርግጋጹ ሕጂ ንንኣሽቱ እንስሳታት ከም ደርሆ ሂብካ ንዝያዳ ከተረጋግጾ ትኽእል ኢኻ። እቲ ካልኣይ ዓይነት ምፍራይ ቃንጥሻ ግን ዘቤታዊ ወይ ከዓ ዘመናዊ ኢልና ክንጠቕሶ ንኽእል። ኣብዚ እቲ ቴክኖሎጂ ፍልይ ዝበለ እዩ። ማለት ዝተፈላለዩ መሳርሒታት ከም መዳወሲ፣ መምልኢ፣ ሚክሰር፣ ፊለር ኢልና ክንጽውዖም ንኽእል፣ መምከኒ፣ ኣውቶክሌቭ፣ መዝርኢ ሳንዱቕ፣ ኢኖክሌሽን ቦክስ፣ ዘርኢ፣ ፕላስቲክ ባግስ ወዘተ መሳርሒታት ክንጥቀም ንኽእል ኢና። ኣብዚ ካልእ እንታይ ከነዳልወሉ ንኽእል? ንዕኡ መፍረይ ዝኸውን ገዛ ወይ ከዓ ጽላል፣ ንዕኡ ዝሰማማዕ ማለት እኹል ሙቐትን ራህድን ክዕቅብ ዝኽእል፣ ነፃ ናይ ኣየር ምዝውዋር ዘለዎ፣ ቬንቲሌሽን ዘለዎ ማለት እዩ። ንዕኡ ዘድልዮ ብርሃን። ሕጂ ንቃንጥሻ ምቹእ ዝኾነ ኣከባቢ እንድሕር ፈጢርካሉ፣ እዚ ብዘመናዊ ወይ ከዓ ዘቤታዊ ኣገባብ ዝፈሪ ቃንጥሻ ኢልና ክንጽውዖ ንኽእል ማለት እዩ። ስለዚ ቃንጥሻ ብክልተ መንገድታት፣ እቲ ሓደ ከምቲ ዝበልክዎ ኣብ መሮር ክበቕሉ ከለዉ፣ እዚኦም ካብ ቀደም ዝጸንሑ ማለት እዩ። እቲ ካልኣይ ከዓ እዚ ሓድሽ ቴክኖሎጂ ዘቤታዊ ወይ ከዓ ዘመናዊ ኢልና ክንጠቕሶ ንኽእል ኢና ማለት እዩ። ስለዚ እቲ ኣብ መሮር ዝበቁል ቃንጥሻስ ኩሎም ድዮም መርዛማት? ኣብ መሮር ዝበቕሉ ቃንጥሻ እቶም ገለ ክፋላቶም ዝበዝሑን ዝወሓዱን ኢለ ክጠቕሶም እንተዘይከኣልኩ፣ እቶም ገለ ክፋላት ዝብልዑ ክኾኑ ከለዉ፣ እቶም ገለ ክፋላት ከዓ መርዛማት እዮም። ሕጂ ብቁፅሪ ወይ ብፐርሰንቴጅ ክጠቕሶም ኣነ ኣይክእልን እየ። ኣብ ሃገርና ሕጂ ንኣብነት ኣብ ዞባ ጋሽ ባርካን ደቡብን ብብዝሒ ከም ዝበቁል ይንገረሉ። ገለ ካብቶም ዝበቁሉ ሕጂ እዚ ዓይኒ ላም፣ ኣጉለ ወዘተ እንዳተባሃሉ ክንጠቕሶም ንኽእል ኢና ማለት እዩ። ስለዚ እቲ ኣብ ዘቤታዊ ንብሎ ዘለና ኸ ማለት ክሳብ ክንደይ እዩ ቦታ ዝሓተካ ቃንጥሻ ከተፍሪ? ቃንጥሻ ከተፍሪ ሓደ ብንኡስ መጠን ክትጅምሮ ትኽእል ኢኻ። እንደገና ከዓ ብዝለዓለ ደረጃ ኮመርሻል ከዓ ክኸውን ይኽእል እዩ። ሕጂ ብንኡስ መጠን እንድሕር ኮይኑ ኣብ ገዛ ከምዚ ጋራጅ ዝመሰለ ዓይነት ገዛ ግን ንቃንጥሻ ምቹእ ኣከባቢ ክትፈጥረሉ ክትክእል ኣለካ። ንዕኡ ኮንዲሽን ሩም ከተዳልወሉ ክትክእል ኣለካ። እንታይ እዩ ልዕሊ ኩሉ ቃንጥሻ ልዑል ራህዲ እዩ ዘድልዮ። ካብ 85 ክሳብ 95 ሚእታዊት ንኣብነት እዚ ኦይስተር ማሽሩም ኣብ ሃገርና ዝፈሪ ዝበልናዮ ልዕሊኡ እዚ ራህዲ የድልዮ። ራህዲ ክፍጠር ከዓ ሙቐት ክህሉ ኣለዎ። ነዚ ከዓ ክትዕቀበሉ ክትክእል ኣለካ ማለት እዩ። ሕጂ ንቃንጥሻ ብዝተሓተ ደረጃ ከተብቁሎ ትኽእል፣ ብዝለዓለ ደረጃ ከዓ ኮመርሻል ከዓ ከተፍርዮ ትኽእል ኢኻ ማለት እዩ። ንኽበቁል ክንደይ ግዜ ይወስድ ወይዘሮ ብርሀት? ንኽበቁል እንተበዝሐ 3 ወርሒ የድልዮ ማለት እዩ። ግን እቲ ናቱ ቴክኖሎጂ ፍልይ ዝበለ እዩ። ኣዘራርኡ ክሳብ ኣርባዕተ ደረጃ ናይ ዘርኢ ኣለዎ። መጀመርያ እቲ ስፖር ካብቲ ፍሩት ቦዲ ምስ መፀ፣ ብድሕሪኡ ኣብ ካልኣይ ኣብ ስርናይ ክበቁል እዩ። ብድሕሪኡ ናቱ ቴክኖሎጂ ፍልይ ዝበለ እዩ። ናቱ ስልጠና የድልየካ ማለት እዩ። ብሓፈሽኡ ግን ካብ 2 ክሳብ 3 ወርሒ ፈርዩ ኣብ ዕዳጋ ክቐርብ ይኽእል እዩ። ሕራይ፣ እዚ እቲ መንገድታት ከመይ ኢሉ ፈሪ እዩ? እንታይ ጥቕምታቱ ደኣ? ቃንጥሻ፣ እቲ ናቱ ኣገባባት ወይ እውን እቲ ናቱ ድሕረ ባይታ ፈሊጥና ኣለና። እንታይ ጥቕምታት እዩ ዘለዎ? እስኪ ኣስፋሕ ኣቢልኪ ብዚ ክትገልፅልና። ሕጂ ቃንጥሻ ከም መግብን ከም መድሃኒትን ኣዝዩ ብሉፅ ዝኾነ ፍርያት እዩ። ሕጂ ከም መግቢ ክንብል ከለና ብዝተፈላለዩ መኣዛታት ኣዝዩ ሃብታም እዩ። ብፕሮቲን፣ ቫይታሚንስ፣ ሚነራልስ፣ ትሑት ቅብኢ፣ ትሑት ካርቦሃይድሬት ስለ ዘለዎ ንጥዕናና ኣዝዩ ጠቓሚ እዩ። ፕሮቲን ክንብል እንድሕር ኮና ማዕረ ወይ ከዓ ልዕሊ ስጋ ትሕዝቶ ፕሮቲን ክህልዎ ክእል እዩ። ልዕሊ 18፣ እዚኦም ሕጂ እዚ ብሓፈሽኡ እዩ ይዛረብ ዘለኹ። እዞም ዝተፈላለዩ ዓይነት ቃንጥሻት ዘለዎም ትሕዝቶ እዩ ይዛረብ ዘለኹ። ሕጂ ብሓፈሽኡ እዩ። ልዑል ትሕዝቶ ፕሮቲን ኣለዎ። ማዕረ ስጋ ልዕሊ 18 ዓይነታት ኣሚኖ ኣሲድ ክርከቡ ይኽእል እዩ። ዋላ እቶም ኢሰንሻል ኣሚኖ ኣሲድ እውን ኣብዞም ቃንጥሻ ንረኽቦም። እቶም ኣዝዮም ኣገደስቲ ዝኾኑ ኣሚኖ ኣሲድ ንኣካላትና ኣዝዮም ጠቐምቲ ዝኾኑ፣ ነዚኦም እንድሕር ተመጊብና ንሕና ካብ ዝኾነ፣ ካብ ዝተፈላለዩ ሕማማት ኣካላትና ክፃወርን ክከላኸልን ይኽእል እዩ። ብቫይታሚን ኣዝዩ ሃብታም እዩ። ብቫይታሚን ኣብዚ ሕጂ ክስታይ ክንገብር ንኽእል ማለት እዩ። ቫይታሚን ምስ ኣሕምልቲ ክነወዳድሮ ከለና ካብ ክልተ ክሳብ ሸሞንተ ዕፅፊ ትሕዝቶ ቫይታሚን ኣለዎ። ከም ቫይታሚን B2፣ B12፣ ቫይታሚን C፣ ቫይታሚን D ወዘተ ኣዝዩ ሃብታም እዩ። ሚነራልስ፣ ሕጂ ቃንጥሻ ልዑል ትሕዝቶ ሚነራልስ ዘለዎ ከም ካልሽዩም፣ ፖታሽዩም፣ ዚንክ ወዘተ ዝኣምሰሉ ዝተፈላለዩ፣ ኣይረን፣ ፎስፈረስ፣ በዚኦም ሕጂ ሃብታም እዩ። ንኣብነት እዚ ሺታክ ኣብዚ ግዜ እዚ ኣብ ሃገርና ድሕሪ ናይ ኦይስተር ማሽሩም በዛ ብጉጅለ ምፍራይ ቃንጥሻ ማሽሩም ሺታክ ሕጂ ክነለማምዶ ንፍትን ኣለና። ምክንያቱ ሺታክ ብዝተፈላለዩ ትሕዝቶ ናይ ማዕድናት ኣዝዩ ሃብታም እዩ። በዞም ጠቕስኮም ማለት እዩ። ከም ፖታሽዩም፣ ሶዲዩም፣ ካልሽዩም፣ ዚንክ ወዘተ ኣዝዩ ሃብታም እዩ። ስለዚ ቃንጥሻ ሓደ ካብቶም ልዑል ትሕዝቶ ናይ ዝተፈላለዩ መግብታት ዘለዎ ፍርያት እዩ። ኣብ 21 ክፍለ ዘመን ውድብ ሕቡራት ሃገራት ሓደ ካብቶም ዝበለፁ መግብታት ተባሂሉ ተጠቒሱ ኣሎ። ስለዚ ቃንጥሻ ልዕሊ እቶም ብልምዲ ንምገቦም ከም ስጋ ዝኣምሰሉ መግብታት ልዕሊኦም ትሕዝቶ ኣለዎ። ስለዚ ምናልባት ኣብዚኣ ክመልሰኪ ማለት እዩ፣ ክንዲ ዝኣመሰለ ትሕዝቶ እንተለዎ ኮይኑ እቲ ሕብረተሰብና ክሳብ ክንደይ እዩ ኣብዚ ተኽሊ እዚ ኣፍልጥኡ? ኣፍልጥኡ ክብል ከለኹ ሕጂ ኣብ ክልተ ክኸፍሎ ኣነ ይደሊ። እዚ ካብ ከተማ ወፃኢ ኣብ ገጠራት ዝነብር ህዝቢ እንድሕር ኮይኑ ምስ ቃንጥሻ ሌላ ኣለዎ፣ ቅርበት ኣለዎ። ካብ በረኻታት ኣርዩ ይምገቦም፣ ይጥቀመሎም ነይሩ። ኣብዚ ግዜ እዚ ምስቲ ዘሎ ናይ ኩነታት ኣየር ምልውዋጥ ምናልባት ኣብቲ ዋሕዲ ክህሉ ክእል እምበር ብልምዲ ዋላ ገሊኦም ክነግሩኻ ከለዉ ናይ ደርሆ መቐረት ኣለዎ፣ እንድሕር ብግቡእ ሰሪሕካዮስ ናይ ዓሳ መቐረት ኣለዎ ይብሉ። ብኻልኣይ ግን እዚ ኣብ ከተማታት ወይ ኣብ ሓውሲ ከተማታት ዝነብር ዘሎ ህዝቢ ግን ቁሩብ ኣፍልጦ ከምቲ ዝድለ ኮይኑ ኣይስምዓንን። ኣብ ዕዳጋ ከሎ ዶ? እዚ ቃንጥሻ እዚ ኣብ ዕዳጋ ኣሎ። ኣብዚ ግዜ እዚ ብጉጅለ ምፍራይ ቃንጥሻ ኤዋ ፈርዩ ካብ 2013፣ ሓፂር ታሪክ ናይዛ ጉጅለ ክዕለካ እንድሕር ኮይነ፣ ኣብ 2013 ብማሕበርና ማሕደ እዩ ዝወሰድናዮ ሓፂር ስልጠና ነይሩ። ድሕሪ ዝወሰድናዮ ሓፂር ስልጠና ገለ ግዱሳት ኣባላት ብጉጅለ መልክዕ ከነፍሪ ወሲንና። ብተወሳኺ እውን ቻይናዊ ፕሮፌሰር ኣብቲ ግዜ እቲ ንሚኒስትሪ ሕርሻ መፂኡ ዝነበረ፣ እሱ እውን ከም ዝምህረና ተገይሩ፣ ክልተ ካብ ኣባላትና እውን ገዛውተን ከወፍያልና ስለ ዝኸኣላ፣ ኣብ 2013 እዚ ኦይስተር ዝተባህለ ማሽሩም ከነፍሪ በቒዕና። ስለዚ እዚ ኦይስተር ዝተባህለ ማሽሩም ኣብዚ ግዜ እዚ ኣብ ዕዳጋታት ሃገር ኣሎ። ኣብ ዕዳጋታት ኣሎ። ዝኸበርኩም ተዓዘብቲ፣ ኣብዚ ኣልዒልናዮ ዘለና ኣርእስቲ ሓበሬታ፣ ርእይቶ ወይ እውን ሕቶ ምስ ዝህልወኩም በቲ ልሙድ ቁፅሪ ቴሌፎናትና 12 24 54 ከምኡ እውን 12 24 74 ደዊልኩም ንወይዘሮ ኣብረሀት ሃብተ ገርግሽ ክትረኽባ ትኽእሉ ኢኹም። ሕራይ፣ እቲ ጥቕምታት ክትነግርና ፀኒሕኺ ወይዘሮ ኣብረሀት፣ እቲ ብልጫታት ናይዚ ቃንጥሻ ካብ ካልኦት ክንሪኦ ከለና እንታይ እዩ እቲ ፍሉይነቱ? እወ፣ ብልጫታት ናይ ቃንጥሻ ኣዝዩ ብዙሕ እንድዩ። ሓደ ቃንጥሻ ኣብ ተረፈ ምህርቲ ከም ቅራፉል፣ ፍረ ጡጥ፣ ርሺ፣ ክሩስካ፣ ክሩስኬሎ፣ ኮምፖስት ወዘተ ስለ ዝዓቢ እዚ ብልጫ ኣለዎ። ሓደ ካብ ከባቢያዊ ብከላ ይከላኸለልና። ዋላ እውን እዚኦም ብዋጋ ክትሪኦም ከለኻ ብተዛማዲ ካብቶም ካልኦት ዝሓሹ እዮም። ካልእ ንቃንጥሻ ሰፊሕ መሬት ኣየድልየካን እዩ። ሰፊሕ ናይ ሕርሻ መሬት ከምቶም ካልኦት ኣትክልቲ ወይ ኣዝርእቲ ኣየድልየካን እዩ። ኣብ ዝተወሰነ ቦታ ኣብ ንዕኡ ኢልካ ዝዳለዎ ቦታ ኣለዎ ናይ ግድን። ከም ገዛ መሳሊ ኣብ ሰፊሕ ናይ ሕርሻ ቦታ ብዝኾነ ኣየድልየካን እዩ። ብውሑድ ማይ ክበቁል ይኽእል እዩ። ዓመት ሙሉእ እውን ብዘይ ምቁራፅ ኣፍሪኻ ንዕዳጋታት ከተቕርብ ትኽእል ኢኻ። ብተወሳኺ ናይ ቃንጥሻ ካልእ ብልጫ እንታይ እዩ? ንምብሳሉ ዝወስዶ ግዜ ኣዝዩ ሓፂር እዩ። ካብ 5 ክሳብ 10 ደቂቕ ኣብሲልካ ንመግቢ ከተዳልዎ ትኽእል ኢኻ። ስለዚ ናይ ግዜ ሃልኪ የብሉን፣ ሃልኪ ናይ ፀዓት የብሉን። ብመኣዛዊ ትሕዝቶኡ ኣዝዩ ልዑል እዩ። ካብ ዝተፈላለዩ ሕማማት፣ ካብ ኣዝዮም ኣብዚ ግዜ ዘሸግሩና ዘለዉ ኣዝዮም ሓደገኛታት ሕማማት ይከላኸለልና እዩ። ስለዚ በዚኦምን ከምዚኦም ዝኣምሰሉ ነገራት ቃንጥሻ ኣዝዩ ብሉፅ ዝኾነ መግቢ እዩ። ሕራይ፣ ምናልባት ኣብ ሚዛኑ ኸ ከመይ እዩ? ማለት ኣብቲ ፍርያት ክንመፅእ ከለና ሚዛን ናይቲ ቃንጥሻ ከመይ እዩ? ማለት ገሊኦም ተዓዘብቲ ከም ዝብልዎ ይኸብር እዩ ብዋጋ፣ ዋላ እኳ እቲ ዘለዎ ጥቕምታት ኣብ ቦትኡ ከሎ ማለት እየ። ሕጂ እቲ ኣገዳስነትን መኣዛዊ ትሕዝትኡን ናይ ቃንጥሻ ኣብ ንሕማማት ኣብ ምፅዋርን ኣብ ምክልኻልን ዘለዎ ኣስተዋፅኦ ዝለዓለ ክንሱ፣ እዚ ኣብ ቦትኡ ከሎ እቲ ምልላይ ምስቲ ቃንጥሻ ከም መግብን ከም መድሃኒትን ዘሎ ምልላይ እሱ እቲ ዝዓበየ ብድሆ ኮይኑ ይስምዓና ኣነ። ኣብቲ ዋጋ እንድሕር ኮይኑ ኣብዚ ግዜ እዚ ሕጂ ን1 ኪሎ ክሳብ 150 ናቕፋ ይሽየጥ ኣሎ። እዚ ክብለካ ከለኹ ግን ቃንጥሻ ኣይምዘንን እዩ፣ ምስ ባልክ እዩ። ልክዕ ከም 1 ኪሎ ቃንጥሻስ ክትሪኣ ከለኻስ ብዋጋ ክቡር ኣይኮነን ኢላ ኣነ ይሓስብ። እንታይ ኣይምዘንን እዩ ማለት ከመይ ማለት እዩ? ኣይምዘንን እዩ፣ ፎኪስ እዩ። 1 ኪሎ ቃንጥሻስ ንብዙሕ ሰባት ክምግበልካ ይኽእል እዩ። ስለዚ ምስቲ ዋጋ ኣረኣኢኻስ ወላ ሓንቲ ፀገም እውን ምስቲ ዋጋ ኣረኣኢኻ፣ ምስቲ ንስኻ ተውፃሉ ወፃኢታት፣ ሕጂ ቃንጥሻ እቲ ናቱ ብልጫታት የጠቒሰ ዘለኹ እምበር፣ ኩሉ ግዜ ብልጫታት ኣለዉ፣ ጎኒ ጎኖም ዝኸዱ ገለገለ ፀገማት እውን ክህልዉ ይኽእሉ እዮም። ሕጂ ቃንጥሻ እንታይ እዩ? ንኸተፍርዮ ብዙሕ ጉልበት ሰብ እዩ ዘድልየካ፣ ማንፓወር ብብዝሒ እዩ ዘድልየካ። ቴሌፎን ኣላትና ወይዘሮ ብረት፣ ክንምለስ ኢና። ሃሎ። ሃሎ። ሰላም። ከመይ ኣምሲኻ? ከመይ ኣምሲኺ? ከመይ ተምሲ? ቀኒኻ? ፅቡቕ። ኣነ ርሻን እየ፣ ርሻን ኣስገዶም። ሕራይ ርሻን። ሕጂ ሲ እዚ ብዛዕባ ቃንጥሻ እንድያ ዛረብ ዘላ። ኣነ ኣብዚ ከባቢ ሽከት እዩ ዓድና። እዋ። ብቆልዑትና ኣነ ፅቡቕ እፈልጦ እየ። እዋ። ክንፈልጦ ከለና ቃንጥሻ ዓሶን ንቃንጥሻ እቲ ቀንጢብና ነእትዎን እዩ ነይሩ ብቆልዑትና። እዋ። ድሕሪኡ ብገድሊ ምስ ከድና ብዙሕ ኣይነብሎን ኢና። ሕጂ ግን ኣብ ድኳናት ትሪኦ ነይረ እዚ ቃንጥሻ። እዋ። ከምቲ ትብሎ ዘለኻ ብዙሕ ትሕዝቶ እዩ ዘለዎ። ግን ብዙሕ ሲ ሰብሲ ኣይፈለጦን። ትምህርቲ ኣይተዋህበን ድዩ ዋላ ኣይለመዶን ድዩ፣ ኣሰራርሑ ድዩ ዝፅግሞም? ኣነ ሕጂ ካብኡ ገዚአ ኣይሰርሕን እየ። ስለምንታይ ኣሰራርሕኡ ብዙሕ ኣይፈልጦን እየ። ነዚ እዋ። ይወፅእ እዩ ኣብ ድኳናት። ብዛዕባ ናይ ዓዲ ግን ባዕልኻ ከይዘርኣካዮ በቂሉ ይፀንሓካ ኣብ ግዜ ክረምቲ፣ ኣብ ግዜ ቀውዒ። ፅቡቕ ይፈልጦ። ከምቲ ትብሎ ዘለኻ ፅቡቕ መቕረት ነይሩ። ኣዴታትና ንሕና እኳ ኣሽቲ ኢና ነርና፣ ፅቡቕ ሰርሓልና፣ ፅቡቕ ከዓ ንምገብ ነርና። ሕጂ ሲ እዚ ትሕዝቶ እዚ ከለዎስ ትምህርቲ ኣሰራርሕኡስ ክወሃብ ኣለዎ ዝበሃል ርእይቶ እዩ ዘለና። ሕራይ፣ የቐንየልና ርሻን። ከም ርእይቶ ኢና ክንወስዳ። ምናልባት ኣብቲ ኣብ ኣሰራርሕኡ እውን ክንመፅእ ኢና ከም መግቢ። ድሕሪት ግን ምናልባት ምልስ ከብለኪ፣ ማለት ብጉጅለ ተጠርኒፍክን ኢኽን ንቃንጥሻ ንምልላይ ትሰርሓ ዘለኽን። ስለዚ እቲ ፍልጠት ካብ ግዜ ናብ ግዜ ከመይ ጌርክን ተማዕብሉ ኣለኽን ብዛዕባ እዚ ተኽሊ እዚ? እወ፣ ካብ ግዜ ናብ ግዜ ዝተፈላለዩ ፅሑፋት፣ ክልተ ካብ ኣባላትና እውን ብሚኒስትሪ ሕርሻ ናይ ቻይና ናይ ትምህርቲ ዕድል ረኺበን ነይረን። እዚኣተን ሒዘንኦ ዝመፃ ፍልጠት፣ ሓድሽ ፍልጠትን ትምህርትታትን ኣሎ። ካልእ ክኢላ ኣብ ሚኒስትሪ ሕርሻ ኣለና፣ ኣቶ ተኽለማርያም። ካልእ ብተወሳኺ ቻይናዊ ፕሮፌሰር ከምቲ ዝበልኩኻ መፂኡ ዝኾነ ስልጠናታት ሂቡና ነይሩ። ሕጂ እንዳሰራሕና ኢና ንምሃር ነርና፣ እንዳተምሃርና ከዓ ንሰርሕ ነርና። ሕጂ ኣብዚ ግዜ እዚ ንሕና ኦይስተር ማሽሩም፣ እዚ ኦይስተር ዝበሃል ቃንጥሻ ከነፍሪ ብቑዓት ኢና። ሕጂ ብተወሳኺ ግን ገለገለ ትምህርትታት እቶም ካልኦት ዓይነታት ቃንጥሻ ዝገለፅኩልካ ከም ማለት ሺታክ፣ እዚ ዋይት ባተን ማሽሩም፣ ሚት ኦፍ ደ ፕላንት ኢሎም ዝጠቕስዎ ዘሎ ኣብዚ ግዜ እዚ ኣዝዩ ህቡብ እዩ። 40 ሚእታዊት ኣብ ዕዳጋ ዘሎ፣ ኣብ ዕዳጋታት ናይ ዓለም ዘሎ ቃንጥሻ እዚ፣ ብትግርኛ እንታይ ይብሎ ይቕረታ፣ ዋይት ባተን ማሽሩም ዝበሃል ዓይነት ቃንጥሻ ኣዝዩ ህቡብ ቃንጥሻ እዩ። ኣብ ዓለም ቃንጥሻ እኮ ሕጂ ሓደ ካብቶም ዝበለፁ ዓይነት ምግብታት፣ ሓደ ካብቶም ልሙዳት ዓይነት ምግብታት እዩ ኮይኑ ዘሎ። ኣብ ሃገርና ግን ገለ ስራሕ ዘድልዮ ኮይኑ ይስምዓኒ። ሕራይ፣ ምናልባት ምዛ ርሻን እውን ደምፀታ ማለት እዩ። ትሰራርሕኡ ምናልባት እስኪ ንስኻትክን እውን ከም ጉጅለ ሲ እቲ ዝወሰድክንኦ ተበግሶ እንታይ ኣሎ ኣብ ምልላይ ብፍላይ? ኣሰራርሕኡ ዳርጋ ብዙሕ ክብድ ዝበለ ኣይኮነን፣ ቅልል ዝበለ እዩ። ኣነ ከም ኮይኑ፣ ኣነ ካብቲ ናተይ ተመክሮ ማለት እዩ። ቴሌፎን ኣላትና ወይዘሮ ብረት። ሃሎ። ሄሎ። ሰላም፣ ከመይ ኣምሲኻ? ሕራይ፣ እሺ። ብዛዕባ እዛ ናይ ቃንጥሻ እንድያ? ሕራይ፣ ቀጽል። እዛ ናይ ቃንጥሻስ ከም ዝበለቶ እዛ ቅድመይ ደዊላ ነይራ። ሕራይ፣ ጽቡቕ። እወ፣ ሕጂስ ቃንጥሻ ዓሶን ቃንጥሻ ከምዚ ኣጉለ ዝበሃል ቃንጥሻ ነይሩ፣ ኣብ ጒላ ዝወፅእ። እወ። ቀጽል። ሰምዓኒ ኣለኻ ዶ? እወ፣ ንሰምዓካ ኣለና፣ ቀጽል። እወ፣ ሕጂ ንሳሲ እታ ቃንጥሻ ኖርማል ኣብ ዝኾነ ቦታ ኣብዚ ናይ ግርገረብ ገለገለ በቁል እሞ ቃንጥሻ ዓሶ እዩ፣ ጸሊም ነገር እዩ ትርእሱ። እሱ ኣይብላዕን እዩ ነይሩ። እዛ ቃንጥሻ ናይ ኣጉለ ትበሃል ግን ኣብዚ ከም ዝበለቶ ኣብ ቆላ ከባቢ ትወፅእ እሞኒ ኣሰራርሓ ጽቡቕ ዝተሰርሓ ተረኺባስ ካብ ደርሆ ንላዕሊ እያ ትምረፅ ነይራ። ኣብዚ ግዜ እዚ ሕጂ ትብልዎ ዘለኹም ግን ኣብ ዕዳጋ ብፍላይ በዚ ዞባ ደቡብ ርኢና ኣይንፈልጥ ኢና። ብጽቡቕ እንድሕር ኣብ ካልእ ትብል ኮይናስ ኣብ ዕዳጋ ርኢኻ ወይ ኣብ ድኳናት ዘርጊሓ ጥቕሙ ተፈሊጡስ ጽቡቕ መግቢ እዩ። ልዕሊ ኩሉ ክምረፅ ዝከኣል መግቢ እዩ ንሱ ኣብቲ መቐረት ርኢኻ። ሕራይ፣ የቐንየልና። ሕራይ፣ እሺ፣ ገንዘብኩም። ሕራይ፣ ማለት ኣብኡ እንድዩ፣ ኣቢልካ ኣቢልካ ናብቲ ኣፍልጦ፣ ኣቢልካ ኣቢልካ ናብቲ ኣሰራርሓ፣ ናብ ከምኡ እዩ ዝኸይድ ዘሎ። ዳሕራይ ኣብቲ ዕዳጋ ኸ ብዙሕ ከምቲ ዝድለ ኣሎ ድዩ? እወ፣ ሕጂ ዕዳጋ እቲ ኣፍልጦ እንድዩ። ኩሉ ግዜ ንሓደ ነገር እንድሕር ሰባት ፈሊጦሞ፣ ብንጹር እንድሕር ፈሊጦሞ፣ ናቱ መድሃኒታዊ ጠቕሙ ድሓር ክንዝርዝሮ ኢና። ናቱ መኣዛዊ ትሕዝቶ ብግቡእ ሰብ እንድሕር ፈሊጥዎ፣ ልዕሊ እቲ ዋግኡ፣ ኩሉ ግዜ ሎሚ ደቂ ሰባት እንታይ ኢና ኮይና ዘለና? ዝያዳ ኣብ ጥዕናና ኢና ነድህብ ዘለና። ኣብዚ ግዜ እዚ ሰባት ብጸቕጢ ደም፣ ብልዑል ሽኮር፣ ብኮለስትሮል ንሳቐየሉ ዘሎ ግዜ እዩ። ስለዚ ኩሉ ግዜ ነቲ ኣመጋግባና ኩሉ ግዜ ኣድህቦ እንዳሃብናሉ ክንከይድ ክንክእል ኣለና። ስለዚ ብመሰረት ናቱ፣ ሕጂ ኣብቲ ኣሰራርሓ ናይቲ ምግቢ እንድሕር ኮይኑ፣ ልዕሊ እቲ ኣሰራርሓ፣ ሕጂ ኣነ እንታይ ይደሊ? እቲ ሕብረተሰብ ንቃንጥሻሲ ልዑል ትሕዝቶ መኣዛዊ መግቢ፣ ልዑል ትሕዝቶ መኣዛዊ መግቢ ከም ዘለዎ መጀመርያ ክፍለጥ ክኽእል ኣለዎ። ንኣሰራርሕኡ ዝምልከት እንድሕር ኮይኑ፣ ቀጻሊ ኣብ ጋዜጣ ሓዳስ ኤርትራ፣ ኣብቲ ናይ መደብ ሕርሻን ስታይን ዝብል፣ ኣብኡ ብቐጻሊ ገለ ገለ ምድላዋት ይጸሓፍ እዩ፣ ንጽሕፍ ኢና፣ ዋላ ንሕና እውን ንጽሕፍ ኢና። ቃንጥሻ ከም ቅልዋ፣ ቃንጥሻ ከም ቀይሕ ጸብሒ፣ ቃንጥሻ ብመረቕ ወዘተ ተባሂሉ ዝተፈላለዩ ዓይነት ጌርካ ክዳሎ ይኽእል እዩ። እዚ ብጋዜጣ እውን ንኽዝርግሖ ዋላ ንሕና ከቢድ ኮይኑ ይስምዓና፣ ንዓና ቀሊል እዩ። ሕራይ፣ ምናልባት እስኪ እታ ዝቐለለት ከም መግቢ ቃንጥሻ ገዚእኻስ እንታይ እንታይ ጥንቃቐ ጌርካ ኢኻ ከም ሓደ ዓይነት መግቢ ክስርሓ ትኽእል? እስኪ ንተዓዘብትና። ሕራይ፣ ሓንቲ ቅልዋ ቃንጥሻ ወይ ከዓ ድሎት እውን ኢልና ክንጠቕሳ ንኽእል። ምክንያቱ ድሎት ክትሰርሕ ከለኻ ኩሉ ሻዕ ገለ ገለ ቀመማት ኣቑፅልቲ ከም በዓል ፐርሰሚሎ ክትጥቀም ስለ ትኽእል፣ ሕጂ መጀመርያ ቀይሕ ሽጉርቲ፣ ፐርሰሜሎ፣ ጻዕዳ ሽጉርቲ እዚአን ይቕለዋ። ድሕሪኡ ነቲ ቃንጥሻ ቁሩብ ሕጽብ ኣቢልና ኣድቂቕና መቲርና ይቕሎ። ቀልጢፍና ኣብ ውሽጢ 5 10 ደቂቕሲ ጉዕ ኣእቲና ነውርዳ ማለት እዩ። እንተተኻኢሉ በርበረ ጸሊም ንገብረላ። እዚኣ ቅልዋ ቃንጥሻ ክንብላ ንኽእል ወይ ከዓ ድሎት። ስለዚ ወላ ሓንቲ ጸገም የብሉን፣ ናይ ግዜ እውን ሃልኪ የብሉን ኢና ንብል ዘለና ማለት እዩ ወይዘሮ ኣብርሀት። ብተወሳኺ እውን ከም መተካእታ ናይ ስጋ፣ እቲ ቀያሕ ጸብሒ ክትስራሕ ኮላ ስጋ ኣብ ክንዲ ትኣትዋ ቃንጥሻ ክትኣትዋ ትኽእል እያ። ስለዚ ኣብ ክንዲ ስጋ ጸብሒ ትኸውን ቀይሕ ጸብሒ ናይ ቃንጥሻ ክትከውን ትኽእል። እቲ መተካእታ ናይ ስጋ እንዳኾነ ልክዕ ከምቲ ንቡር ንሰርሖ ዓይነት መግብታት ቃንጥሻ ኣብ ክንድኡ እንዳኣተወ ቴሌፎን ኣላትና። ሕራይ፣ ሃሎ። ሃሎ። ሰላም፣ ከመይ ኣምሲኺ? እግዚኣብሔር ይመስገን፣ ከመይ ኣምሲኻ? ጽቡቕ፣ ክትቅጽሊ ትኽእሊ ኢኺ። ኦኬ፣ ሕራይ ሕቶይ ክቕጽል። እዚኣ ቃንጥሻ ትበሃል ኣላ፣ ንሕና ብዙሕ ኣፍልጦ የብልናን ኢና ኣብ ከተማ ኣስመራ ዝዓበና። እዋ። እዋ፣ እንተኾነ ሕጂ ንመጀመርታ ግዜ ንሰምዓ ስለ ዘለናስ ብጣዕሚ ጽቡቕ ነገር ሰሚዕናያ። እንተኾነ ግን እንታይ ደሊና ነርና መስለካ? ኣብ ስድራ ቤት ሽኮር ዘለዎም ወለዲ ስለ ዘለውናሲ፣ ንሕማም ሽኮርሲ ጽቡቕ ድዩ? ጥዕና ይህብ ድዩ? ሕራይ። ነዚኣ ክሓተኒ ነይረ። ምስኣ ካልኣይቲ ከዓኒ ኣብቲ ኣሰራርሓስ ከመይ ኮን ክኸውን ይኽእል? በጀካ ብቀይሕ በርበረ ቀይሕ ዘይበልዕ ሰብ ስለ ዘለናሲ፣ ብኻልእ መልክዓ ክትዳሎ ትኽእል ድያ? ሕራይ፣ የቐንየልና። እንደገና ኸዓ ኣበየናይ ሕራይ፣ ተረዲእኪ። እወ፣ ሳልሳይ ሕቶይ ከዓኒ እንታይ እያ? ኣበየናይ ዕዳጋ ኸ ትርከብ? ኣብ ከተማ ኣስመራሲ ኣበየናይ ወገን ትርከብ? ሕራይ። መርካቶ ድያ ዋላስ ኣብ ዕዳጋ ድያ ዋላስ ኣብ እዚ ናይ ቦርዱራ ድያ? ኣብ ምንታይ ትርከብ ከኣ እዚኣ ክሓታ ደልየ። ሕራይ፣ የቐንየልና፣ የቐንየልና። ሕራይ። ሰለስተ ሕቶ እያ ሂባትኪ ዘላ። ሰለስተ ሕቶ እየን። እታ በታ ቀዳመይቲ ክጅምር ደስ ይብለኒ። እንታይ እሳ? ካብ ሕማም ጸቕጢ ደም። ሕጂ እተን ዝተፈላለየ ሕማማት መጀመርያ ክንጠቕሰን ኣነ ደስ ይብለኒ። ቃንጥሻ ብዘለዎ መኣዛዊ ትሕዝቶ፣ መድሃኒታዊ ጥቕምን ካብ ዝተፈላለዩ ሕማማት ከሕውየና ዋላ እውን ክከላኸለልና ብኽልቲኡ መንገዲ ይኽእል እዩ። ሓደ፣ እዚ ሕማማት ናይ ምጽዋር ተኽእሎና ይዓቢ። ቀጻሊ እንድሕር ቃንጥሻ ትምገብ ተኾንካ፣ ሕማም ናይ ምጽዋር ኢሚዩኒቲ ሲስተም ናትካ እንዳዓበየ እዩ ዝኸይድ። ካልእ፣ ካብ ካንሰር ይከላኸል። ሕጂ ብዝርዝር ክኣትዎ እንተዘይከኣልኩ፣ እዚ ኣብ መጽሓፍቲ ክንረኽቦ ንኽእል ኢና ማለት እዩ። ካብ ካንሰር ነቶም ፍሪ ራዲካልስ ኩሉ ግዜ ኣኣኪቡ እዩ ስታይ ዝገብሮም። ካብ ካንሰር፣ ልዑል ጸቕጢ ደም፣ ልዑል ሕማም ሽኮርያ ንብሎ፣ ልዑል ሽኮር ኣብ ደም፣ ካብ ሕማማት ልቢ፣ ሕማም ጸላም ከብድን ኩሊትን፣ HIV ኤድስ፣ ሳርስ፣ እዚ ጸቕጢ ወይ ከዓ ስትረስ ኣብዚ ግዜ እዚ ንብዙሕ ሰብ ዘሳቒ ዘሎ ዓይነት ሕማም እዩ ስትረስ ንገዛእ ርእሱ ወዘተ። ካልኦት ካልኦት ከም ዝኣምሰሉ ዝተፈላለዩ ሕማማት ክከላኸለልና ዝኽእል ሃብታም መኣዛዊ ትሕዝቶ ዘለዎ መግቢ፣ ከምቲ ኣቐዲመ ዝጠቐስክዎ ኣብ 21 ክፍለ ዘመን ብውድብ ሕቡራት ሃገራት ሓደ ካብቶም ቀዳሞት ዓይነት ምግብታት ዝለዓለ ብልጫ ዘለዎ መግቢ ተባሂሉ ተረቑሑ እዩ ቃንጥሻ። ስለዚ ብፍላይ እቲ ኣሰራርሕኡ ምናልባት ጠቒስክዮ ዲኺ፣ ዝተፈላለየ ዓይነት ከም ዝስራሕ ኣበየናይ ቦታ ኢና ንረኽቦ ዝብል ክትሓትት ጸኒሓ። እወ፣ ንሕና ኣብቲ መጀመርያ ከምቲ ዝበልኩኻ ድሕሪ ዝወሰድናዮ ናይ 2013 ሓፂር ስልጠና ብጉጅለ መልክዕ ክንጥርነፍ እንዲና ወሲና። ሕጂ እቲ ሕርሻና ኣብቲ መጀመርያ ከምቲ ዝበልኩኻ ክልተ ካብ ኣባላትና ገዛውተን ሂበን እቲ ቀዳማይ ምፍራይ ቃንጥሻ ዕዉት ክኸውን ክኢሉ፣ ኣፍሪና ማለት እዩ። ኣብቲ ካልኣይ ገዛ ተኻሪና ኢና ክንሰርሕ ፈቲና። እቲ ዋግኡ እውን ጀመርቲ ስለ ዝኾንና ከም ክብርታት ነይርዎ። ኣብቲ ሳልሳይ ኣብዚ ግዜ እዚ ኣብ ቀፅሪ ሚኒስትሪ ሕርሻ ኮይና ነፍሪ ኣለና። ኣብ ኩለን ድኳናትን ኣብ ኩለን ሱፐርማርኬት ዘርጊሕናዮ ንርከብ። እንድሕር ክሽየጠልና ክኢሉ ኣብ ኩለን ክንዘርግሕ ንኽእል ኢና። ሕጂ ግን ኣብ ገለ ገለ፣ ሕጂ ኣብቲ መጀመርያ እውን ንኩለን ክንዝርግሕ ኢና ንፍትን ነርና። ግን ምስቲ ዘሎ ኣፍልጦ ግን እቲ ዕዳጋ ብኡ መጠን ኣብኡ ኸዓ ክንሰርሕ ስለ ዘለና ኣብኡ ንሰርሕ ኣለና። ሕጂ ኣብ ኩለን ክንዝርግሕ ንኽእል ኢና። ሕጂ ግን ኣብ ገለ ገለ ሱፐርማርኬት ከም ኣልፋ፣ ማና ሱፐርማርኬት፣ ኣብ ከባቢ ሽዳ ዝርከብ ኣብ ዝተፈላለዩ ሱፐርማርኬት ንዝርግሖ ኢና። ክሳብ ዝተሸጠልናስ ኣብ ዝኾነ ቦታ ናይ ፍርያት ጸገም የብልክን? ናይ ፍርያት ጸገም የብልናን። ወይዘሮ ኣብርሀት ሃብተ ገርጊሽ፣ ምናልባት ግዜ ስለ ዝኣኽለና እምበር እዚ ርእስቲ እዚ ኣዝዩ ሰፊሑ ካልእ እዋን እውን ክንራኸብ ንኸውን ኢና። ስለቲ ሎሚ ካብ ደቀ ምሓረ መጺኺ ዝሃብከና ሰፊሕ መብርሂ ብስመይ ምስም ተዓዘብትን ደጊመ የመስግነኪ። እምበኣር ዝኸበርኩም ተዓዘብቲ፣ ብዛዕባ ቃንጥሻ ከም መግቢ ከነካይዶ ዝጸናሕና መደብ ሞያዊ ምኽሪ ኣብ ተዛዚሙ ኣሎ። ስለምክታልኩም ነመስግን። ብሩኽ ቅነ።